ሰላም ጋይስ ከመይ ኣለኹም ተስፎሜ ካብ ካናዳ ኣብ ካናዳ 2 ዓመት ገይረ ኣለኹ ኣብዚ ውሽጢ 2 ዓመት ዘለኒ ተመክሮን ዝሓለፍኩ ብድሆታትን ምስ ኣሕዋተይ ሼር ክገብር ኢለ እዚኣ ሓዳሽ ዩቲዩብ ቻናል ከፍታ ኣለኹ ስለዚ ኩላትኩም ዌልካም በሉኒ ከምኡውን ሰብስክራይብ እንዳገበርኩም ቤተሰብ ኩኑ ከም ዝፍለጥ ኣብ ካናዳ ብዙሕ ሰብ ይሽገር ኣብ ስራሕ ኣብ ዝኾነ ሓበሬታ ስለዚህ ንዕኡ ንምፍታሕ ኢለ ድማ እዚ ሓዳሽ ዩቲዩብ ቻናል ከፍታ ኣለኹ ቭሎጋችን ፖድካስት እናሰርሐና ድማ ንሕዋትና ዘሎ ኢንፎርሜሽን ሼር ክንገብርና ዘለና ተመክሮ ወይ ድማ ዘለና ሓሳባት ስለዚህ እዛ ቪድዮ ኣሰርሐ ዘለኹ ድማ ቅድሚ ናብቲ ሰራሕክዎ ቪድዮ ፖስት ምግባረይ ስመይ ከላልየኩም ኢለ ከምታ መጀመርያ ደበልኩም ተስፎም በሃል ኣብ ቀጻሊ ቪድዮ ይራኸበና ባይ ባይ